መለስ ዜናዊ ማለት ኣብ ትግራይ እቲ ዝሓመቐ፣ እቲ ከዳዕ፣ እቲ ፀረ ህዝቢ ትግራይ ዝኾነ መራሒ፣ ምስ ኩሎም ህዝብታት ዘባእሰና፣ ተጋሩ ኣብ መላእ ኢትዮጵያ ክንፅላእ ዝገበረ፣ ምእንተ ስልጣኑ ክብል ኣብ ኢትዮጵያ ብዙሕ ነገራት ለውጢ ከምፅእ እንዳኸኣለ ኮነ ኢሉ እሞ ከም ዝመውት እንዳፈለጠ። እሶም ክሳዕ ዝጠፍኡ ኣይንድቅስን። ውቅዒትና ሕዚ እውን እናደልደልና ንሶም ክሳዕ ዝብተኑ ክንቅፅል ኢና። ስለዚ ንቐፃሊ ልኡኽ ኩልና ንዳሎ። ሰላም ሰላም፣ ፍቱዋትን ክቡራትን ናይ ሰመረ ሾው ተኸታተልትና፣ ከመይ ትጸንሑ? ሎሚ እውን ከምቲ ዝተለመደ ብሓደሽቲ ሓደሽቲ ዜናታት ተመሊስና ክንና። ነዚ ቻናል ሓደሽቲ ኩለኹም ላይክ፣ ሸር፣ ሰብስክራይብ ምግባር ኣይትርስዑ። እዚ ቪድዮ ምእንቲ ኩሉ ሰብ ክባጻሕ ላይክ ምግባር ጀምሩ። መለስ ዜናዊ ማለት ኣብ ትግራይ እቲ ዝሓመቐ፣ እቲ ከዳዕ፣ እቲ ፀረ ህዝቢ ትግራይ ዝኾነ መራሒ፣ ምስ ኩሎም ህዝብታት ዘባእሰና፣ ተጋሩ ኣብ መላእ ኢትዮጵያ ክንፅላእ ዝገበረ፣ ምእንተ ስልጣኑ ክብል ኣብ ኢትዮጵያ ብዙሕ ነገራት ለውጢ ከምፅእ እንዳኸኣለ ኮነ ኢሉ እሞ ከም ዝመውት እንዳፈለጠ፣ which is ሕጂ ክንሰምዖ ከለና ኣማውትኡ እውን ብዙሕ ታሪኽ እዩ ዘለዎ። I don't know እዚ ሚስጥር እዚ መዓስ ከም ዝወፅእ ኣይንፈልጥ ኢና። ግን ፈተኹም ፀላእኹም ኣብ ታሪኽ ትግራይ እቲ the worst leader ኣብ ናይ ትግራይ ታሪኽ መለስ ዜናዊ እዩ። So ሓደ ምስ ኤርትራውያን ካብቲ ዘባእሰና ነገር እዚ እዩ። እዚ ሕጂ ኣብ ትግራይ ተገበረ ኲናት ሰራዊት ኤርትራ ኣብ ትግራይ ዝኣትወሉ እቲ ዋና ምኽንያት ናይ በዓል መለስ ዜናዊ ሓጢኣት እዩ። ነዚ እዩ ትግራዋይ ዋጋ ከፊሉ። ኣብ ኢትዮጵያ the same መለስ ዜናዊ ነቶም መቓልስቱ ዝነበሩ በዓል ገብሩ ኣስራት፣ በዓል ስየ ኣብርሃ ጥራሕ ኣይኮነን ጠሊሙ፣ ንመራሕቲ ሻዕብያ ከይተረፈ እዩ ጠሊሙ። ድሕሪ እቲ ኲናት ውዕል ኣልጀርስ ተፈራሪሙ፣ ኣብ ኣልጀርስ ከይዱ ባድመ ናይ ኤርትራ እያ ተባሂሉ 25 ዓመት ሙሉእ ባድመ ኣብ ዘይመሬቱ ሓኒቕዋ ኮፍ ኢሉ። መለስ ዜናዊ ኣብ ባድመ እንታይ ሰሪሕኻ እንተኢልካዮ ወላ ሓንቲ ነገር የለን። 25 ዓመት ሙሉእ ግን ዓዲ ኣምሓራ፣ ዓዲ ኦሮሞ፣ ዓዲ ጉራጌ፣ ደቡብ ህዝቦች ወላ ሓንቲ ዘይፈልጡ ዝነበሩ፣ ዓፋር ወላ ሓንቲ ዘይነበሮም ዘላናት ዝነበሩ፣ በረኻ በረኻ ኮለል ዝብሉ ዝነበሩ ሰመራ ትበሃል ከመይ ዝበለት ከተማ ፈጢሩሉ። መለስ ዜናዊ ኣብ ባድመ ፋብሪካ ሰሪሕኻ ዶ ተኢልካዮ፣ ሃይ ስኩል ሆስፒታል ሰሪሕኻ ዶ ተኢልካዮ ወላ ሓንቲ ነገር የለን። መለስ ዜናዊ ኣይኮነን ኣብ ባድመ፣ ኣብታ ተወሊዱ ዝዓበየላ ዓድዋ ትበሃል ከተማ ሆስፒታል ትበሃል ኣይሰርሐን። ሆስፒታል ናይ ዓድዋ ኣብ ግዜ ሃይለ ስላሴ ኢንክሉዲንግ ኣብ ግዜ ናይ ደርጊ እቲ the best ሆስፒታል ኣብ ትግራይ ዝነበረ እዩ። ካብ ኤርትራ ከይተረፈ እቶም ኣብ ዶብ ዝነብሩ ዝነበሩ ኤርትራውያን ናብ ዓድዋ ሆስፒታል እናመፁ እዮም ዝሕከሙ ነይሮም። ኣብ ዓድዋ ሆስፒታል ኣለዉ ዝተባሃሉ ዶኳትር ኣብ ኤርትራ ዝነበሩ ኣለዉ። ሕጂ ከም በዓል ዶክተር ፍቃዱ ገለ ዝበሃሉ ኣብ ሆስፒታል ዓድዋ እዮም ዝሰርሑ ነይሮም። The best ሆስፒታል ዓድዋ ሆስፒታል ነይሩ። መለስ ዜናዊ ክመውት ከሎ ዝሕከመላ ሆስፒታል ኣብ ዓዱ ኣብታ ተወሊዱ ዝዓበየላ ሆስፒታል ከማን ኣይሰርሐን። So እዚ እዩ መለስ ዜናዊ ማለት። ሓሚሙ ዝሕከመላ ሆስፒታል ኣብ ዓድዋ ኣይሰርሐን። ግደፍዎ እሞ ኣብ ዓድዋ፣ ኣብ ኣዲስ ኣበባ ኣብታ ዋና ከተማ ናይ ኢትዮጵያ ትበሃል 20 ገለን ዓመት ሙሉእ ኣራጢጡ ኮፍ ዝበላ ከተማ ኣብኡ ከማን ኣይሰርሐን ሰብ እዚ። እሶም ክሳዕ ዝጠፍኡ ኣይንድቅስን። ውቅዒትና ሕዚ እውን እናደልደልና ንሶም ክሳዕ ዝብተኑ ክንቅፅል ኢና። ስለዚ ንቐፃሊ ልኡኽ ኩልና ንዳሎ። የኛ ህልውና የሚረጋገጠው የትግራይ ህዝብን በማጥፋት ብቻ ነው ኢሎም እዮም። ግን ንሕና ድማ ንሳቶም እቲ ህዝቢ ኣምሓራ ድማ ብናትና ምንባር ይነብር እምበር ብናትና ምንባር ኣይጠፍእን። ናይ ውግእ ወልፊ የብልናን። ናይ ምስዋእን ምቁሳልን ኣካል ምጉዳልን ድሌት የብልናን። ምስ ተፈጥሮ እናተጋጨና ክንዋጋእ ድሌት የብልናን። እዞም ፀላእቲ እዚኦቶም ክሳዕ ዝሃለዉ ድማ መማረፂ የብልናን። ነቲ ከጥቅዕ ዝመፀ ብፀረ መጥቃዕቲ ደምሲስኩም፣ ነቲ ክነጥቅዖ ዝበልናዮ ድማ ኣጥቂዕኹም፣ ክልተ ልኡኽ ፈፂምኩም ኢኹም ኣብዚ በቂዕኹም ዘለኹም። ነዚ በቂዕኹም ዘለኹም ናይ ትግራይ ሓበን ኮይንኩም ዘለኹም፣ ናይ ማን ፈደይቲ ሕነ ኮይንኩም ዘለኹም። ንስኹም ናይ ጎቦታት፣ ናይ ውሕጅ፣ ናይ ሩባታት፣ ናይ ተፈጥሮ ዝናብ ምንም ዓይነት ዘይዓግተኩም እንታይ ክበሃል ይከኣል እዩ? ናይ ጎቦታት ንጉሳት። ኣብ ህወሓት እምነት ዘይብሉ ሰብ እንዳበዝሐ ብዝኸደ ቁፅሪ ግን ከም ሰፍኢ ኢኹም ክትግልበጡ። ከምዚኣ ክትወድቁ ኢኹም። ከመይ ዝበለ ውድብ ሒዝኩሞ ራዕ ክትብሉ ኢኹም። ሕመቕ እዩ እዚ። ክትወድቁ ኢኹም። ክትወድቁ ከለኹም ህዝቢ ሒዝኩም ስለ ትወድቁ፣ ስለ ትልክምዎ ነቲ ህዝቢ እዩ ዘዛርበኒ ዘሎ እምበር፣ ምርጫኹም እንተኾይኑ ጸገም የብለይን። ግን ትኽክል ኣይኮነን። ኣደዳ ፕሮፓጋንዳ ናይ ኣብይ ኣሕመድ ትገብሩና ዘለኹም ባዕልኹም ኢኹም መራሕቲ። ለዝዩ ኣርምዎ። ኣነ ድልው እየ ሰዓት ክወኩም። ብግለይ ኣነ ዘመሓድራ ስለ ዝኾነ እታ ሚድያ ሓላፍነት ወሲደ እየ ዝዛረብ ዘለኹ። ሰዓት ክወኩም እምኑ። ኣይ ሓግዙና ብኸመይ ገርና ንኺዶ እንተኾይኑ እውን ክሕግዝ ድልው እየ ብግለይ። ኣይ ሚድያ ክእምነልና እቲ ኣንፈት ክንወኩም እንተኢልኩም ከዓ እቲ ኣንፈት ስደድዎ። ግዜና ሰዊእና ክንሰርሕ ድልዋት ኢና፣ ንቃለስ ኢና ኒና። በይንኹም ተቃለስኩም እዩ ዝመስለኩም ሕዚ። ኣብ ወንበር ኮይኑ ጥውይውይ ስለ ዝበለ ዝተቃለሰ ዝመስሎ ሰብ ብዙሕ እዩ። ከም ዝገፉ ዘለዉ እውን ከምኡ ስለ ዝመስሎም ክኾን ይኽእል እዩ። ሓደ ጥቕሚ እዩ። ስለዚ እዚኣ ክትእርምዋ እሓትት ኣለኹ። እምብለይ እንተልኩም ግን ነቶም ዝገፉ እከለ እከለ እንዳበልና ክነቃልዕ ክንጅምር ኢና። እሱ ምባል ድልየት ስለ ዘለና ኣይኮነን፣ ከምቲ ቅድሚ ሕዚ እውን ንገብሮ። ክትእርሙ እንተዘይክኢልኩም ግን እታ ዘላ መዋፅኢት መንገዲ ኣብ ቅድሚ ህዝቢ ምቅላዕ እያ። ማንም ባንዳ መንእሰይ ገፊፉ ክወስድ የብሉ። መንእሰይ ኣይትውፃእ ባህሊ እያ እዚኣ። እስካዕ ዝኣረምዎ ቀረባ እዋን እንታይ ይብሉ ህወሓት፣ ሎማዓንቲ ድዩ ፅባሕ ድዩ ክንሓትት ኢና፣ ክንቅፅል ኢና። እምብለይ እንተኢሎም እውን እምብለይ ኢሎም ኢልና ኢና ክነቃልዕ። ቃልሲ እዩ። እንተኾነ ናብ ከምኡ ይንኺድ። ሚስጥራዊ ዝኾነ ቃልሲ ነካይድ። ሓቢርና ኢና ንቃለሶ ዘለና። ንተሓባበር፣ ንደጋገፍ። ንሕና ንድግፎ ኣለና፣ ንስኹም ትገብርዎ ኣለኩም። ከምኡ ጌርና ንኺድ። እቲ ቃልሲ ትርጉም ዘለዎ ንግበሮ። ተዘይኮይኑ ግን እምብለይ እንተልኩም እታ መዋጥ ሚድያ እኮ እዩ። ዓዲ ክሃንፅ እውን ከማኹም ዝበለ ከዋርድ እውን ዝኽእል። ስለዚ ትኽክል ኣይኮነ። ኣነ ከም ውድብ እዮም ዝኸድዎ ዘለዉ ዝብል እምነት የብለይን። ባዕላ እውን ስለ ዝገለጸቶ የለን፣ ንሕና እምነትና ኣይኮነን ኢላ እያ። ሰራዊት እውን እምነትና ኣይኮነን ኢሉ እዩ። መንዳይ እሞ ዝገብሮ ዘሎ? ድሕሪ እምነትኩም ዘይኮይኑ እታ ከምኣ ትግበር ዘላ ጠጠው ኣብልዎ። ሓላፍነትኩም ከዓ ስለ ዝኾነ ናህና ሕቶ እዩ። ሽምባርከስ ፍቱዋትን ክቡራትን ተኸታተልትና፣ ሎሚ ዕለት ዝሓርናዮም እዚኣቶም ምስ ነይሮም ተመችኩምና ተስፋ ንገብር። እስከ ቀጻሊ ንጋለም ብለለኹም ሰናይ ጻንሒት ይኹነልኩም።